ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኢታ ወዲ መንግስቲ ነብሲ፣ ናበይ ደኣልካ? ንዓ ምሳና ሻሂ ስተ፣ በሎ ወዲ ረዛን ፍሽኽ ኢሉ። ሕጂ እንድየ ክሰቲ ጸኒሐ ወዲ ረዛን ሓወይ፣ እዛ ስራሕኻ ሰብ ኣይገደፍኩላ። የቐንየለይ ግን፣ በሎ ናብታ ኣብ ቅድሚኦም ዝነበረት ዓይኒ ምድሪ እናኣመልከተ። ሰብ ተዘይገዲፍካላስ ኪድ በል፣ ኣባላሾምልካ ከይጸንሑ፣ በሎ ወዲ ረዛን ብየማናይ ኢዱ ኣብ መንኩቡ ጠብ ኣቢሉ። ኣታ ወዲ ረዛን ሓወይ፣ ናይ ምብልሻውሲ ደሓን ነይሩ። ሓደ ሰብኣይን ሓንቲ ሰበይትን ንግሆ ምድሪ ተኻሲሞም ከተዓርቕን ክምስክርን ዶ ግዳ ትንፋሰይ ወጺአ ኣየርፈድኩን፣ በሎ ወዲ መንግስቴ ርእሱ ንየማነ ጸጋም እናነቕነቐ። ህዋ፣ ሰብኣይን ሰበይትን ደኣ ኣብ ሸቓ እንታይ ኣራኺብዎም? ሓተተ እቲ ኣብ ጎድኒ ወዲ ረዛን ደው ኢሉ ዝነበረ ኩራራ ቅልጥፍ ኢሉ። እዋእ፣ እቲ ሰብኣይ ምስኡ ዝሓደረ ግዲ ኮይኑ ጢን ኢሉ ሰኺሩ ዳርጋ ሰንከልከል እናበለ እዩ ክሸይን ኢሉ መጺኡ። ብቐጥታ ኸኣ ትኽ ኢሉ ናብዚ እንዳ ኣንስቲ ኣትዩ ሸይኑ። እተን ሰበይቲ ኸኣ ክሸና ኢለን ምስ ኣተዋ ብሃንደበት ኣብኡ ተራኺቦም ማለት እዩ። ልብ ወለድ ዛንታ ወዲ ረዛን መበል 23 ክፋል። እተን ሰበይቲ ሽዑ፣ እዋእ፣ ኣቱም ኣብቲ መሸኒና ትሸኑ እንተበልዎም ሰንቢደንሲ፣ ኣብ ክንዲ ሓፊሮም ይቕሬታ ዝሓቱ፣ ክልን ኣሕልፋና፣ መሸኒኺ እንዳ ኩሉ ሳዕ ምሸናሉ ይብልወን ኣለዉ። በግ ኢለን ከም ሓዊ ብምቕጻል ብጽፍዒት ገሲመንኦም። በቃ፣ ኣብዚ ሽቓቕ ተጠማጠም ኮይኑ። ዳዕዋ ምስ ተፈጥረ ብጉያ ኣቲና ገላጊልናዮም። ብድሕሪኡ ብለካ እተን ኣንስቲ፣ ዝባን ሕጊ ካብ እግረይ ከይተርፉ ኢለን ናብዚ ቀበሌ 10 ወሲደንኦም። እቶም ሰብኣይ ከኣ ክገርመካ፣ ብስኽራኖምሲ ዝባን ሕጊ ምስ በልኦምሲ፣ ትኽ ኢሎም እኮ እዮም ደድሕሪኤን ናብ ቀበሌ ከይዶም። ንዓይ ከኣ ሽዑ ንዓ ዝረኣኻዮን ዝሰማዕካዮን መስክር ኢሎም ካብ ስራሐይ ጸዊዖም ኣብቲ ቀበሌ ገቲሮምኒ ኣርፊዶም እብለካ፣ በሎ ወዲ መንግስቴ ናብ ስርሑ ክምለስ እናተሃወኸ። እዋይ ሞሲባ፣ ኢሉ እቲ ዕላል ወዲ መንግስቴ ብጽሞና ክሰምዕ ዝጸንሐ ኩራራ ካዕካዕ ኢሉ ሰሓቐ እሞ፣ ወዲ ረዛን እውን ፍሽኽ በለ። እዋይ ወዲ መንግስቴ ዓርከይ፣ ኣይጸገምን ዲኻ ደኣ ረኺብካ ኣርፊድካ? ብዝተረፈ ስራሕ ከመይ ኣሎ? በሎ ወዲ ረዛን ብጸጋማይ ኢዱ ንወዲ መንግስቴ ሓቒፉ። ስራሕ ደኣ ቤላ ኣሎ። ሕጂ ኸማን እዛ ስራሐይሲ ሰርቪስ ጥራይ ኮይና ካብ ትተርፍሲ፣ ግራውንድ ፕላስ ዋን ዶ ክሰርሓ ኢለ እየ ክሓስብ ጸኒሐ፣ ምስ በሉ ወዲ መንግስቴ ዕትብ ኢሉ። ነየነይቲ እታ? በሎ ኩራራ ንወዲ ረዛን ቀዲሙ። ነዛ ሽቓቕ፣ ኢልዎም እናጎየ ምስ ከደ ኸኣ ኩራራን ወዲ ረዛንን፣ ኣላ ወዲ መንግስቴ ሽኮር፣ ኢሎም ካዕካዕ ኢሎም እናሰሓቑ ናብታ እንዳ ሻሂ ኣተዉ። ንዓባ በጃኻ ጉዕ ግበረልና ያኸ፣ በለ ኩራራ ነታ ኣርባዕተ ባኒ ፈትፊቱ ክትጽባሕ ናብ ክሽነ ዘፋነዋ ሸሓነ ተቐቢሉ፣ ነቲ ስልሲ ምስቲ ባኒ ብማንካ እናሓዋወሰ። ወዲ ረዛን፣ ንዓ እታ ሓጻር ስልስኻ ክሳዕ ትመጽእ ምሳይ ብላዕ። ማንካ ዶ ክእዝዘልካ? በሎ ኩራራ ማንክኡ ዓቲሩ። ኖ፣ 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 ደሓን ክጽበ። እቲ ጉዕ ጥራይ ተቐበሎ ኣምጺእልካ ኣሎ፣ በሎ ወዲ ረዛን እውን ናብቲ ጉዕ በርበረ ኣብ ንእሽተይ ብያቲ ሒዙ ዝመጸ ቆልዓ እናጠመተ። ኣታ ቆልዓ፣ ኣለኻ ዶ? ቁርሲ እስከ ሃበና ቶሎ ኢልካ፣ በለ ኣብ መንጎ ዕላሎም ናብቲ እንዳ ሻሂ ዝኣተወ ወዲ 50 ዓመት ኣቢሉ ዝኸውን ብየማናይ ኢዱ በትሪ ዓቲሩ ኣብ ጸጋማይ መንኩቡ ድማ ጻዕዳ ነጸላ ዝሰቐለ ድልዱል ሰብኣይ ዓው ኢሉ፣ "ኣታ ታይ ደኣሉ እዚ ፋራ ኣብ በረኻ ዓዲ ዘሎ መሲልዎ ድዩ እዝንና ክሳዕ ጭደ ዝዛረብ? ኣሰንቢዱና እምበር ይኣኸ?" በለ ኹራራ ብጎቦ ዓይኑ እናጠመቶ። ሻቡ እቲ እንታይ ክሰምዓካ ኸይበለ ሓንቲ ኩባያ ሻህን ክልተ ባንን ኣብ ብያቲ ሒዙ ዝመጸ ቖልዓ ኣብ ቅድሚ እቲ ብደዉ ቁርሲ ዝኣዘዘ ሰብኣይ ኣቐሚጥወን ከደ። እቲ ሰብኣይ እውን ካብ ዓይኒ ምድሪ ምስ ተመልሰ ባኒኡ ብሻሂ እናካፈየ ክምገብ ጀመረ። ኩራራ ዝብል ዓው ዝበለ ድምፂ ምስ ሰምዐ ቀስ ኢሉ ክሳዱ ብምጥዋይ ነቲ ሻሂ ምስ ባኒ እናኣካፈየ ዝበልዕ ዝነበረ ሰብኣይ ተጸዊጉ ጠመቶ እሞ ናብ ወዲ ረዛን ግምጥል ኢሉ፣ "ኣታ ወዲ ረዛን ዓርከይ፣ በል ቀልጢፍና ካብዚ ገዛ ንውፃእ እምበር እዚ ፋራስ ብሃንደበት መጺኡ ዘሰንበደና ኸይኣኽሎ ሕጂ እውን ምስታ ሻሂ ፊት ኢሉ ክስሕበና እዩ" በሎ ብሕሹኽታ። "ኣታ ኹራራ እንታይ ጌርካ እዩ ሰብኣይ? ዘይትገድፎ ከም ድላይ ገይሩ ዘይሰቲ?" በሎ ወዲ ረዛን እውን ብጎቦ ዓይኑ ናብቲ ሰብኣይ እናጠመተ። "ዋ፣ ትሰምዖ ምሽ ኣለኻ ኣፉ ኸፊቱ ቆምጣዕ እናበለ ምብላዕ ዝኸልኣና ኸይኣኽሎስ መሊሱ ኸዓ ሻሂ ፊት ክብል ክስሕበና ደልዩ? ኣፉ ሓቲሙ መኸዘይ ይኽያኸ? መገሰም ዋሒድ" በለ ኹራራ ዓው ኢሉ። "ዋ፣ ከምኡ እንተኾነ ኣበላልዑ ኸ ዘይትገድፎ?" በሎ ወዲ ረዛን ገጹ ኣሲሩ። "ዋ፣ እሞ ከምዚ ተኾይነ ኣበላልዑ ዳ ኣብ ገዝኡ ተሓቢኡ ክበልዕ ኣለዎ ይኣኸ?" "ኣታ ኹራራ፣ ኩሉ ሰብ እኮ ነናቱ ኣበር ኣለዎ ይመስለኒ" በለ ወዲ ረዛን ኣብታ ተኸኸኽ እናበለት ዝመጸቶ ሓጻር ስልሲ ጨው እናነስነሰ። "ኣበር ዘይብሉ ሰብ የለን እኳ ይበልኩን ኣነ። ናይዚ ግን ማራ ሕሉፍ እኮ እዩ። ሪኢኻዮ እንዲኻ ክኣቱ ከሎ ኣብ ሸቓቕ ክሸይን ጸኒሑ እኮ እዩ ኢዶ ዘይተሓጽበ ይኣኽ። ወዲ ዛ ፋራ እንዲያሞ ይኣኽ ንኺድ። እሺ ኸማን ትረፈና ኣብ ካልእ ኢና ንሰቲ። በዓል እዚኣቶም ሰተየሉ ብኬረ ከመይ ጌርና ንሰትየሉ ይኣኸ?" ኢሉ ብድድ በለ ኹራራ። "እምቧ፣ ጽናሕ እባ እሞ ዝኣዘዝክዎ ክበልዖ" በሎ ወዲ ረዛን ናብቲ ሓጻር ስልሱ እናኣመልከተ። ወዲ ረዛን በሊዑ ክሳዕ ዝውድእ ኩራራ ከዕለብጥ ድሕሪ ምጽናሕ ምስ ወደአ ግን እናተጻረፈ ቀልጢፉ ንደገ ወጸ። "ንዓ ነብሲ፣ እንካ ሕሳብካ" በለ ወዲ ረዛን እውን ደድሕሪኡ ተንሲኡ 5 ቅርሺ ካብ ጅቡ ኣውፂኡ ናብቲ ክሽነ ገጹ እናሰጎመ። "ናበይና ሕጂ ኹራራ?" ሓተተ ወዲ ረዛን ኣብ ደገ ምስ ወፁ። "እንዳ ብዙ ዶ ነኺድ?" ንሕቶ ወዲ ረዛን ብሕቶ መለሰ ኩራራ። "እንዳ ብዙ ዳ በዚ ፀሓይ እዚ እንታይ ክንገብር ወደይ?" በሎ ወዲ ረዛን ናብቲ ፀሓይ ኣንቃዕሪሩ እናጠመተ። "ነዛ ሕጂ ዝበላዕኽዋ ፋታ ወዲ ረዛን ዓርከይ ክልተ ዋንጫ ጉዕሽ ተደኣ መሊአላ፣ ብድሕሪኡ ኣይኮነን ዶ ምሳሕ ድራር ከማን ኣየድልየንን እዩ" በለ ኹራራ እናተመጣልዐ። "ንኺድ በል ሕራይ" ተባሃሂሎም ንማቻለርያን የማኖም ገዲፎም ብመንጎተን ኣብ ኣፍ ደገ ቀበሌ 9 ተዓሺገን ዝነበራ ኣውቶቡሳት ብምሕላፍ በታ ብየማናይ ወገን ናይታ ቀበሌ ዘላ ጸባብ ጎደና ንላዕሊ ገጾም ደየቡ። ኣብ ፍርቂ እታ ሓጻር ጎደና ምስ በጽሑ ኸዓ ንየማን ተጠውዮም ናብ እንዳ ስዋ እንዳብዙ ኣተዉ። እቲ ገዛ ኣርባዕቲኡ ክፍሊ ስለ ዝመልአ ኸዓ ኮፍ መበሊ ስኢኖም ነቲ ገዛውቲ ኮሊሎም ንደገ ወፁ። ሓንቲ ቀያሕ ማዕጓር ጓል ካብተን ኣሰለፍቲ ግን እትው ካብ ዝብሉ ኣትሒዛ ክትከታተሎም ድሕሪ ምጽናሕ ንደገ ወፂኦም ክኸዱ ምስ በሉ ናብ ወዲ ረዛን ቅርብ ኢላ፣ "ንዑ ናብዚ ኣብ ውሽጢ ቦታ ክርእየልኩም እየ" በለቶ ብትሑት ድምፂ። መሪሓቶም እውን ናብታ ራብዒቲ ክፍሊ ኣተወት። "መሲምካ ሓወይ ቁሩብ እባ ናብዚ ቅርብ በል፣ ንስኻ ኸዓ ናብዚ ቁሩብ ቅርብ በል" እናበለት ነቶም ነታ ገዛ መሊኦማ ዝነበሩ ሰተይቲ በብሓደ እናቀራረበት ቀራቒራ ኮፍ ኣበለቶም። "እዛ ሕሩማ ዳ ትፈልጠካ ድያ ወዲ ረዛን ዓርከይ?" ሓተተ ኹራራ ናብ ዓርኩ ጽግዕ ኢሉ ብሕሹኽታ። "ኣበይ? ናብዚ ገዛ እኳ ብዙሕ ግዜ ዘይመጽእ፣ ዘይሰዓት እየ ቅልቅል ዝብል" በለ ወዲ ረዛን ናብቲ እታ ጓል ዝኸደቶ ኣብ መንጽሮም ዝነበረ ክፍሊ እናጠመተ። "እሞ ንሳ ሳለልያትካ ኣላ ሰሓበይ? ሓደ መዓልቲ ብርክት ዝበለ መቕሽሽ ሂብካ ኣለኻ ማለት እዩ። ሶሪ ዝዓርከይ፣ ረጊጸካ ዶ?" በለ ኹራራ ገጹ ንጸጋም ጠውዩ ኣብ መንጎ ዕላሎም ፍሕትሕት ክብል እግሪ ናይቲ ብጸጋማይ ጎኑ ኮፍ ኢሉ ዝነበረ ወዲ ስለ ዝረገጸ። "ግድ ኣበይ ረኺበያ ወደይ? እዚኣ ኣብዛ ገዛ ብቁል ተደስ እንተ ኢላትን ጥራይ ስሕት ኢለ ዝመጽእ እምበር ኣይመጽን እየ ምሽ እብለካ ኣለኹ" ምስ በሎ ወዲ ረዛን እታ ኣቐዲማ ቦታ ኣትሒዛቶም ዝኸደት ቀያሕ ትርር ኢላ ኣፍንጫኣ ማእከላይ ዝቑመታ ማዕጓር ጽብቕቲ ኣሳሳይት ናይቲ እንዳ ስዋ በራድን ክልተ መለሊኽን ሒዛ ውትፍ በለቶም። "ብቁልቲ ኸኣ ደሊና ነይርና" በለ ወዲ ረዛን ነታ ሕቖኣ ሴራ ስዋ እናቐድሓትሉ ሰሰሪቓ ዓይኒ ዓይኑ ትጥምቶ ዝነበረት ጓል። "ሕራይ ከምጻልኩም እየ" ኢላ ብጉያ ኸይዳ ድሕሪ ቁሩብ ደቓይቕ ኣብ ክልተ ዕሙቕ ዝበላ ጉዕ ዝሕብረን ጎማ ገይራ ሃነነን ዝበለ ሰናፍጭ ምስ ኣዋዛ ኣሰንያ ጥዑም ብቁልቶ ሒዛትሎም ተመልሰት። እቲ ገዛ ብእተፈላለዩ ዕድመ ዝነበሮም ዓማዊል ኣርባዕቲኡ ክፍሊ መሊኡስ ኣብ ደገውን መንደቕ ተጸጊዖም ምረት ጸሓይ ከይዓጀቦም ብናይ ሓባር ዕላል ወጃዕ እናበሉ ጉዕሾም ይሰትዩ ነበሩ። ሓደ ካብቶም ምስ በዓል ወዲ ረዛን ኮፍ ኢሉ ዝነበረ መንእሰይ ድማ ኣብ መንጎ እቲ ዝነበረ መምስ ብጻይካ ዕላል ነቲ ኣብ መንጽሩ ዝነበረ ዓርኩ፣ "ኣታ ቢና ዓርከይ፣ ትማሊ ደኣ ጉድ እንድየ ርእየ" በሎ ዓው ኢሉ። "እንታይ ጉድ እታ?" ሓተተ ብጻዩ ካብ ማዕዶ። "ሓንቲ ኣይፋ ንሓንቲ ሰበይቲ ብዓይነይ እናረኣኽዋ ኣብዛ ናይ ቪላጆ ኣብ ወሰን ጽርግያ ጥሕን ኣቢላታ ኸይዳ። ሽዑ ብለካ ሰንቢድና ደድሕሪ መራሕ መኪና ጎይና፣ 'ደው በል ሰብ ረጊጽካ ኣለኻ' ተበልናያስ ከግዳጅ ባህላ ማለት ድሕሪ ወፍሪ ኢሉ ጥሒስና ኸይዱ ብለካ" ምስ በሎ፣ "እዋእ እንታይ ትብል ኣታ? ሰብ ረጊጹስ ድሕሪ ወፍሪ ኢልኩም ከይዱ?" ተገሪሙ ሓተተ ሓደ ካልእ መንእሰይ ተቐብል ኣቢሉ። "ኣታ እዛ ብቐዳማይ ኣብ ገጀረት ሰሙን ምስ ተረፎ መርዓ ኣብ ምቕንጣጥ ዝቐተልዋ ጓልሲ ቀተልታ ተኣሲሮም ኣለዉ ኢሎሞም" በለ ዓው ኢሉ። እቲ ኣብ ቅድሚኡ ዝነበረ መተዓልልቱ እውን ነታ ብጸጋማይ ኢዱ ዓቲርዋ ዝነበረ ዋንጭኡ እናኣቐመጠ፣ "መን ኢሉካ?" በሎ። "ክልተ ኣዋልድን ሓደ ወድን ኣብ ሁለተኛ ፖሊስ ጣብያ ተኣሲሮም ኣለዉ ክብሉ ትማሊ ሰሚዐ። ከመይ ተሓጒሰ መስለካ? መርዓት ቀቲሎም እንኳዕ የምለጡ። ኣይሰማዕኻን ዲኻ?" በሎ እሞ ኩራራ ንወዲ ረዛን ኣብ ሰለፉ ቅንጥው ኣቢሉ ጠመቶ። "ክላእ፣ ንሳቶም ደኣ እሞ ዘይብጥርጣረ እዮም ተኣሲሮም ዘለዉ። ብርግጽ ቀተልታ እኳ ንሳቶም ኣይኮኑን" በለ ሓደ ብወሰን ዝነበረ ወዲ ብወገኑ። "እወ ኣይኮኑን። መጀመርያስ ንሓደ ወዲ ረዛን ዝብልዎ ኸርወሽ ብጥርጣረ ክልተ ሰሙን ኣሲሮም ፈቲሖሞ እንድዮም። ነዚኣቶም ከማን ጽባሕ ንግሆ ክፈትሕዎም እዮም። ምስኪነይቲ ቆልዓ ኣብዛ ንእስነታ ቅድሚ ኣበባ ቀዝፍ ኣቢሎማ ይቀዘፉ" ምስ በለ ሓደ ካልእ ሰታያይ ዓው ኢሉ ኣቓልቦ ብዙሓት ሰሓበ። ወዲ ረዛንን ኩራራን እውን ጸጸኒሖም እናተጠማመቱ ኣእዛኖም ጸለዉ። "ኣታ ትም ኢሎም እዮም እምበር ዓሰርተታት ሰባት ዝደርበይዎ ደናጉላኸ ናይ መን ከም ዝሃረማ ከመይ ገይሮም ክፈልጡ ይኽእሉ?" በለ ሓደ ኣብ ጎኒ በዓል ወዲ ረዛን ዝነበረ ሰታያይ ብወገኑ። ኣብቲ ኸንሸሎ ዝዓለበ ኣእማን ንኹሉ ወሲዶም ኣሰር ኣጻብዕቲ እንተረኸቢሎም መርሚሮሞ ዶ ኣይተባህለን? ክላእ ስራሕ ስኢኖም እንታይ ገዲስዎም እዩ ቀተልቲ ሓንቲ ጓል ክረኽቡ ክሳዕ ክንድዚ ዝፈታትሹ? በለ ሓደ ካልእ ሰማዒ። ኣቦኣ ተጃር ሃብታም ኢሎሞ ገንዘብ ደልዮም ምኾኑ ክብል መለሰ እቲ ኣቐዲሙ ብዛዕባ ሞት ዋሕዚት ዘለዓለ መንእሰይ ተቐቢሉ። እወ፣ እቲ ካብ ኩሉ ዝገርምን ክምለስ ዝግብኦ ሕቶን ግን ብኸመይ እዮም ነዛ ጓል ክሳብ ክንዚ ተገዲሶምላ ዝብል ሕቶ እዩ። ምኽንያቱስ ንባዕላቶም ብፍላጥ ኣብ ቅድሚኦም ዝጸንሖም ሰላማዊ ሰልፊ ብኣይፋ ረጊጾም እናጠሓንዎሲ ሞት ናይዛ ብሓደጋ ዝሞተት ጓል ዓጂቦም ማለት ድዩ? ምስ በለ ሓደ ኣብ ሓደ ጸግዒ ኮፍ ኢሉ ዘረባ ኹላቶም ከዋህልል ዝጸንሐ ቁሩብ ዕብይ ዝበለ ሰታያይ ርግእ ኢሉ ከባቢኡ እናተቖጻጸረ ኸኣ፣ ክላእ እንታይ ክዓጅቦም ዳ? ህይወት ሰብ ዶ ይዓጅቦም እዚኣቶም? ከምዚ ዝሓውና ቀዲሙ ዝበሎ ፋዘራ ዳህራን ስለ ዝኾነ እዩ ጉርሽ ደልዮም እዮም ሃነፍነፍ ዝብሉ ዘለዉ። ድሓር ከኣ እዛ ቆልዓ እውን እኮ ብሓደጋ ኣይኮነትን ሞይታ፣ ቀቲሎማ እዮም ምስ በለ፣ እዋዕ ሓደጋ እምበር ንዓይ ኢሎም ዘይኮኑ ንደርብዮሞ እቲ ደንጎላ ዘይብኣጋጣሚ እዩ ረኺብዋ ክብል እቲ ኣቐዲሙ ከመይ ገይሮም ተገዲሶሙላ ዝበለ ሰብኣይ ኮለፎ። እወ፣ ግን ኣብዚ ሎሚ እዋን እኮ እቲ ሰብ ዝበሃል በዓል ገንዘብን በዓል ስልጣን እዩ እምበር ከምዚ ኸማይን ከማኻን ወዲ ማርያም ክልዓው ደኣ መን ሰብ ቆጺሮ ኢልካ ኢኻ? ኣይኮነን ዶ ቀታሊኡ ክድለስ ምስ ወደቐ እኳ ዘልዕሎ ዘይርከብ በለ ነታ ድሮ ክትውዳእ ቀሪባ ዝነበረት ምለሊኹ እናጸንቀቐ። ኣብ መንጎ እታ ቀያሕ ማዕጓር ጓል ወርቃዊ በራዳ ኣንጠልጢላ ከይተጸውዐት ናብ በዓል ወዲ ረዛን መጸት እሞ ነታ ኣቐዲሙ ክትመጽእ ምስ ረኣያ መለሊኹ ጨሊጡ ንቁልቁል ኣፋ ዝደፍኣ ኩራራ ቀዲሓ ናብቲ ብተመስጦ ዕላል መሳቲቶም ዝሰምዕ ዝነበረ ወዲ ረዛን ቀሪባ እውን ቅድሕልና ኸይበላ ሕቖኣ ስብር ኣቢላ ካልኣይ ዋንጫ ቀዲሓትሉ ኸደት። እቲ ምለሊኹ ኸይትወድቕ ደጊፉ ዘቕድሓ ኩራራ ኩሉ ነገራቱ ገሪምዎ ዋንጭኡ መሊኡ ሓንሳብ ምስ ማዕጎላ ነታ ኣሳሳይት ዓይኒ ዓይኒ ወዲ ረዛን ክትጥምት ኣስተባሃለላ እሞ በራድ ሒዛ ገጻ ጥውይ ምስ ኣበለት፣ "እዛ ቆልዓ ደኣ ሓቢያትካ እንድያ ወዲ ረዛን ዓርከይ?" በሎ ናብ እዝኒ ወዲ ረዛን ቅርብ ኢሉ ብሕሹኽታ። ወዲ ረዛን ግን ዘረባቶም ብዋሕዚ ዘዕልሉ ዝነበሩ ሰተይቲ ስሒብዎ ብጽሞና ይሰምዕ ስለ ዝነበረ ኣይመለሰሉን። "ብዛዕባ ገንዘብ ተመጺኻስ ሓቂኻ፣ ሎሚ ህይወት ማለት ኣብዛ ዓለም ገንዘብ እዩ። ስለዚ ከምቲ ሰብ ቀለም ዝብልዎ ንሃብታም ሰብ ገንዘቡ ይብጀዎ፣ ድኻ ግን ከታሪ የብሉን እንዲ ነገሩ። ንሕና ድኻታት ርኢኻ ሳላ ድኽነትና ብሓቂ ከታሪ የብልና። እንታይ ሪኦምልና እሞ ክኸትሩና?" በለ እቲ ኣቐድም ኣቢሉ ብዛዕባ ተገዳስነት ሰበ ስልጣን ስርዓት ደርግ ብሞት ወሓዚ ዝሓተተ ሰታያይ ደጊሙ። "ኣቱም ሰባት፣ ብዛዕባ እዛ ብሓደጋ ቅድሚ ፍሬኣ ዝተቐስፈት ዕምባባ ዝጀመርኩሞ ዕላል ቀስ እናበልኩም ናብ ነብስኹም ኣውሪድኩም ብዛዕባ ድኽነትኩም ከተስተማስሉ ንሰምዕ ስለ ዘለናስ ብዛዕባኡ ዶ ገለ ክንብል ዕድል ክትቡና?" ክብል ሓደ በብዓይነቱ ኣጭርቕቲ ዝተለገበ ስረን ሓንቲ ረቃቕ ጸላም ጃኬትን ዝለበሰ ሃዛም ማለት ስኑ ዝረገፈ ጓህማም ሰብኣይ ነተን ማይ ኣዝመራ ከም ዘቋረጸ እኽሊ ቀምሪረን ዝነበራ ጭሕሙ እናደረዘ ተወከሶም። "ተዛረብ ሕራይ፣ ተዛረብ!" ምስ በልዎ ኸኣ፣ "መቸም ከምዚ ትርኢና መብዛሕትና ርሂጸ በላዕ፣ ነታ ዕለታዊት መግብና እውን ዘይነውሕስ ካብ ኢድና ናብ ኣፍና ከም ደርሆ እናለቐምና ንነብር ስኡናት ኢና። ዕሩቓት እውን ኢና። ብሓቂ ኸኣ ብዓይኒ ንዝርአየና ኣዚና ነዳያት ማለት ድኻታት ኢና። እዛ ኸብድና እውን ካብ ጸጊባ ትሓድረሉ ብጥሙያ ከተንባቑ ትሓድረሉ ግዜ ከም ዝበዝሕ ፍሉጥ እዩ። ከምዚ ኣቐድም ኣቢሉ ዝሓወይ ክብሎ ጸንሐ ኸኣ ንሕና ድኻታት ምናልባት ከታሪ ዘይብልና ክንከውን ንኽእል ኢና። ዘላሚ ማለት ዓማጺ ግን ኣሎና። ንሱ ኸኣ እቲ ተኸታሪ ክበሃል ጸንሐ ሃብታም እዩ። መብዛሕትኡ ሃብታም ብእንግድዓ ድኻታት እዩ ዝህብትም። ስለዚ ንሕና ብደም ረሃጽ ኣሕዋትና ወነንቲ ሚልዮናት ስለ ዘይኮንና ንኣምላኽና ከነማርር ቅኑዕ ኣይመስለንን። ከምኡ እውን ጽጋብ ስለ ዘይረኸብና፣ ስለ ዘይሰብቀልናን፣ ማለት ጽቡቕ ተኸዲንና ስለ ዘይመልካዕናን ጥራይ ድኻታት ኢና ኢልና ብምስትምሳል ነቲ ብርሃን ንዓይንና ኣየር ንሳምቡእና ብናጻ ዝህበና ዘሎ ልዑል ፈጣሪና ከነማርሮ ኣይግብኣናን እዩ። ምኽንያቱ ሃብታም ዝበሃል ሰብ ገንዘብ ዘለዎ ዘይኮነስ ጥዕናን ፍቕርን ዘለዎ እዩ እሞ፣ ሙሉእ ጥዕናን ፍቕርን እንተልዩኩም ሃብታማት ምዃንኩም ፍለጡ። ከመይሲ ሃብቲ ብዘይ ጥዕና ድኽነት፣ ጸጋ ብዘይ ሰላምን ፍቕርን ከኣ ንድየት ስለ ዝኾነ፣ ብስእነትኩም ብዙሕ ኣይተሰማስሉ እዞም ኣሕዋተይ። ደሓር ከኣ ምስላ ኣቦታትና ከም ዝብሎ፣ ድኻ ከም ዝኾነሉ፣ ሃብታም ከም ዝተበልዓሉ እዩ እሞ፣ በታ ዘላትና ንእሽቶ ነገር ከም ዝኾነልና እናገበርና፣ ተፋቒርናን ተሳኒናን ብሰላም ምንባርና እያ ሃብቲ። ንሳ እያ ኸኣ እታ ጸጋ ትበሃል። ሓደ ሰብ ምሉእ ጥዕና፣ ፍቕሪ ስድራ ቤት፣ ፍቕሪ ኣዕሩኽን ነብሰ ምትእምማንን እንተልይዎ ናይ ብሓቂ ሃብታም እዩ። ምስ በለ፣ ሓደ ካልእ ርእሱ ብእወታ እናነቕነቐ ጽን ኢሉ ንዘረብኡ ክሰምዕ ዝጸንሐ ሰብኣይ ትቕብል ኣቢሉ፣ እወ፣ እወ፣ ከምዚ ዝኽቡር ሓውና ዝበሎ እዩ። ኢሉ ዘረባ ምስ ጀመረ፣ ወዲ ረዛን ናብ ኩራራ ጽግዕ ኢሉ፣ እንድያሞ ባታ ኩራራ፣ ሰዓት 6 እኮ ምስ ረዘነት ቆጸራ ኣለኒ። ብምባል ካብ ኮፍ መበሊኡ ብድድ በለ። ኮይስ እንድያሞ፣ ኢሉ ኩራራ እውን ነቲ ሕሳብ ክኸፍል ጅቡ ሃሰሰስ ዝብል ዝነበረ ዓርኩ ቀዲሙ ንደገ ወጸ። እንኪ ሕሳብ ተቐበልኒ ዝሓፍተይ፣ በላ ወዲ ረዛን ነታ ምስ ተንስአ ቀልጢፋ መጽያ ጽግዕ ዝበለቶ ኣሳሳይት ናይቲ እንዳ ስዋ ክልተ ሰለስተ ዝኾነ ኣቕራሽ ኣብ ኢዱ ሒዙ። ተኸፊሉ እዩ። በለቶ እታ መንእሰይ ፍሽኽሽኽ እናበለት። እ? መን ከፊልዎ? ሓተተ ወዲ ረዛን ዝፈልጦ ሰብ ከይህሉ ናብቶም ኣብቲ ገዛ ዝነበሩ ዓማዊል እናጠመተ። ፈታዊኻ። መለሰት እታ ጓል ከም ሕፍር ኢላ። መን ፈታዊየ? ኪድ ደሓን፣ ቀስ ኢልካ ክትፈልጦ ኢኻ። በለቶ ፍሽኽታ ኣሰንያ። እዋ፣ ዝጋበዘኒ መን ምዃኑ እባ ንገርኒ እሞ ከመስግኖ። በላ ወዲ ረዛን ነታ ርእሳ ደፊኣ መሬት መሬት ትጥምት ዝነበረት ኣሳሳይት ደኒኑ እናጠመተ። ካልእ መዓልቲ ምስ ተመለስካ ክነግረካ እየ። በለቶ እታ ከይሓተትዋ ባዕላ እናመለአት ሓሓሙሽተ ዋንጫ ዝቐድሓትሎም ኣሳሳይት ፍሽኽታ ከይፈለየት። ሕራይ በሊ፣ የቐንየልና በልና ኢኻ ነቲ ዝጋበዘና። ኢልዋ ኸደ ወዲ ረዛን። እዛ ጓል ዳ እንታይ እያ ክትብለካ ጸኒሓ ወዲ ረዛን? በሎ ኩራራ ህውኽ ኢሉ። ሕሳብኩም ተኸፊሉ ኢላትንስ መን ከፊሉላ ተበልኳ ኸኣስ ምንጋር ኣብያትኒ። በሎ ወዲ ረዛን ዓይኒ ዓይኑ እናጠመተ ተገሪሙ። ምሽ ኢለካ ወዲ ረዛን ዓርከይ፣ ርኢ ምስ ኣበለትካ እኮ እያ ብሑብ ተረቢጻ እዛ ሑርማ። በሎ ኩራራ ዓው ኢሉ እናሰሓቐ። ኪድ፣ እንታይ ኮንካ እታ ኩራራ? ከመይ ድዩ ፍቕሪ? በሎ ወዲ ረዛን ፍሽኽ ኢሉ። ህዋ፣ ከምዛ ትርእዮ 10 ዋንጫ ብናጻ ዘስቲ መናን ግዲ? ኢልዋ እንደገና ካዕካዕ ኢሉ ሰሓቐ ኩራራ። ዋ፣ እሞ ባዕላ እያ ከፊላቶ ማለትካ ድዩ? ሓተተ ወዲ ረዛን እውን ዕትብ ኢሉ። እንታይ ባዕላ ክትከፍሎ ደኣ? ኣብ ሕሳብ ብዙሕ እትያ ተቐጽዓ እምበር። ፓይ። በለ ኩራራ። ኪድ፣ ኣይመስለንን። በሎ ወዲ ረዛን ኣዒንቱ ኣፍጢጡ።